ሕጂ ኣብ ገዛውትና ኩልና ዝርከብ እዩ። ንእሽተይ ቆልዓ ሕጂ ደይ ዓቕሙ ገለ ጻሕሊ ኮይኑ ወይ ገለ ኮይኑ ሓፍ ኣቢሉ ይኸይድ። ካልኣ ክትሰብራ ኢኻ፣ ክትሰብራ ኢኻ ድሕልካዮ ፋሕ ይብለልካ። ሰንቢዱ እንዲ ኻላስ ይድርብየልካ ኻላስ ይብለካ ብለካ። ንምንታይ ከምኡ ትብሎ? ማሻኣላ ማሻኣላ፣ በስ ኣብሽር ከምዚኣ ኢልካ ሕዛ፣ ከምዚኣ ድማ ግበረላ፣ ክሕግዘካ ዶ ኢልካ ተብሎ። ላኪን ጉ ኢልካ ተድሂልካዮ ክሰብራ እዩ። እዚ ኣወለን። ሓደ ሓደ ግዜ ድማ እቲ ቆልዓ ሓቦ ተሰሚዑ ወይ እታ ቆልዓ ሓቦ ተሰሚዕዋ ኣምፃ ኢሎም ገለ ከብሉ ከልዕሉ ከብሉ መፅው። ሕጂ ፋሕ ኣቢላ ትሰብር። ኢድካ ትሰበር፣ ዕምርኻ ትሕፀር። ንምንታይ እያ? እዚ ቆልዓ ይማር እዋ ፊዳ ናትካ ኹን ዝወደይ። በስ ከምኣ ጌርካ ኣይተሓዝን እያ። ንሕዲ ትኽእላ ኮንካ ድማ ሓጉዝኒ በል ኣብሽር ዝወደይ ኢልካ ትውድኦ። እማ ከምኡ ጌርካ ለኣኑ ያ ጀማዓ ቆልዓ እንድሕር ተዳሂሉ ኣብ ሓደ ነገር ሙምኪን